تزاريو مولا عدي تزاريو مولا تغري هالليلو تتاوي مولا كي سمدن قدمو تاوي جو مولا حلقو فتينو ماس أبياتو تريرا بيتع موت سلمي بيتي حبستي زيرا لألو خلو فقري سلام يتشلا باقاك فلتو هذا من توفيرا أنا أفرغ وقاح أسال غازكرا መጽዋዕታ ዓለም ለኻው ሰላማዊ ሰልፊ ኣብ መላ ዓለም ንእትርከቡ ተጋሩ ትውልድን ፈተውትን ተጋሩ ኣብ ልዕሊ ህዝብናን ዓድናን ትግራይ ኣጋጢሙ ዘለዉ ወራር ኩናት ምጽናት ዓሌትን ብምቁዋም ወራር ኩናት ኣብይ ኢሳያስን ኣስፋሕፋሒ ግዝኣት ኣምሓራን ጠጠው ይበል ሰራዊቶም ብቕልጡፍ ካብ ትግራይ ይውፅኡ ህፁፅ ሰብኣዊ ሓገዝ ናብ መላእ ትግራይ ብቐጥታ ይባጻሕ زي الشاراوي ما أخلاي حي اللي متصراي ناب تقراي يئتو قبل عليه هزبنا زبت حزو اللو مقها السبقاو مسلن مصنات الزرقن يتصاري وررت حي لتات ناب عالم حقي يقربو زبت تقراي بزمرت حقاون هزباون من قستي محادر زبلون كالوتن مال اختتات ناب عالم كنا سمع جانواري شومونتا عمل العالم ان ركب تقارو ببخفلات عالمنا زمتشو ساعات واتسينا ድምጽ ህዝብና ክነጋውሕ ድህንነትን ፍትሕን ተጋሩ ኣብ ኢትዮጵያ ምስካልኦት ማሕበራት ኮይኑ ይጽውዕ ኣሎ ካላንደርናን ማዓራሪ ጃንዋሪ 8 ኣብ መላእ ዓለም ንርከብ ተጋሩ ትውልድን ፈተውትን ተጋሩ ኣብ ኣደባባያት ንርከበሎም ሃገራት ወፂና ብሓደ ድምጽ እቶም ድምጾም ዝተዓፈኑ ህዝብና ክነስምዕና ትግራይ ትዕወት ሃይለታት ኢትዮጵያን ኤርትራን ካብ ትግራይ ይውፁ ሰብአዊ ሓገዝ ናብ ኩሉ ከባቢታት ትግራይ ብዘይ ገደብ ህፃን ተኪ ነጋሲ ወዲ 11 ዓመት እዩ እዚ ህፃን ፋሺስት ኣብይ ኣሕመድን ኢሳያስን ኣብ ከተማ ዛላምበሳ ዘካየድዎ ደብዳብ ተወቂዑ ሕዚ ኣብ ሓፈሻዊ ሆስፒታል ዓዲግራት ይሕከም ኣሎ ኣጉርወት ነርናስ ከኣውሕሽ ኢሉ ኣዲ ከዓኒ ንዑልዑል እቲ ሃናስ ዘርምጥፋ ተጋሩ ደው ይበል ግዳት እቲ መጥቃዕቲ ዝኾኑ ካልኦት ኣደታትን መናእሰይን ፋሺስት ኣብይ ኣሕመድን ኢሳያስ ኣፈወርቅን ንምጥፋ ተጋሩን ኤርትራውያንን ተዋዲድና ክንቃለስ ይግባ ኢሎም ክጠፍአሎም ክንቃለሶም ተሓባቢሮሶም ተሓባቢርና ዝኾነ ኢሳያስ ክተሓበር ይደልን ኢሳያስ ንባዕሉ ምስ ኣብይ ጠፊኡ ክንተሓበር ይደላኒ ክንድግፍ ኣረጊት ይኹን ዓብይ ንእሽተይ ይኹን ብዛዕቁም ክድግፍ ይደሊ እወህ ኣንሽት እንትኾነ ብዛዕመን ወወሰ ትኾነ ብዛዕቅሚ መንእሰይ እትኾነ ብዛዕቅሚ ብዙ ነው ሞት አንድ ኣስር ምናምን ከዛ በላይ ያምባገነኑ ኢሳያስ ወታደሮች ለዜጎቻቸው ጭምር ፈጽሞ ርህራ የላቸውም ካስመራ በስደት የመጣችውና ከፍተኛ የአካል ጉዳት የደረሰባት ወይዘሮ ኢርጋለ ይህንኑ ጭካኔ ትመሰክራለች ካብ አስመራ ይመጽ እጂ ሰላም ኮይኑልና እስ እንደገና ክንዕቆብ ተመጸና በቃ ዘይሐሰብናዮ ህፃናት ቆልዑል ካብ ኤርትራ ይመጽ በቃ እንደ ኣይተረዳናን በይን ከም ንመጽእ ኸማን ይፈል ሰባዊ መሰል ኣብ ትግራይ ንዝርከቡ ኤርትራውያን ስደተኛታት ደብዳብ መስተጀመረስ ተዳናጊጽና ሸዓይ ርእሰ ኤኔራ ናቢን ታዲምና ኣነ መስቃሰብ ይሃቦም የዝብል ከሊ እንታይ እሞ እዚ ግዜስ ብጣዕሚ እየ ዝሕዝን
ትግራይ ብልመረጸቶ ሕጋዊ መንግስቲ ትመሓደር ውድ ሕረት ዓለምስ ብስሩ ቁልጥፍ እርምጃ ክወስዳልላ እምበር ደም ንጹሃን ዜጋስ ኣቦ ኮንቲ ዝጠፍእ ዘሎ መፀዋዕታ ዓለም ለኻዊ ሰላማዊ ሰልፊ ኣብ መላእ ዓለም ንእትርከቡ ተጋሩ ትውልድን ፈተውትን ተጋሩ ኣብ ልዕሊ ህዝብናን ዓድናን ትግራይ ኣጋጢሙ ዘሎ ወራር ኩናት ምፅናት ዓሌትን ብምቅዋም ወራር ኩናት ኣብይ ኢሳያስን ኣስፋሕፋሒ ግዝኣት ኣምሓራን ጠጠው ይበል ሰራዊቶም ብቕልጡፍ ካብ ትግራይ ይውፅኡ ህፁፅ ሰብኣዊ ሓገዝ ናብ መላእ ትግራይ ብቐጥታ ይባፃሕ ዘይሻራዊ ማእኸላይ ሓይሊ ምፅራይ ናብ ትግራይ ይእቶ ኣብ ልዕሊ ህዝብና ዝበፅሕ ዘሎ ምግሃዝ ሰብኣዊ መሰልን ምፅናት ዘርእን የፃሪ ወረርቲ ሓይልታት ናብ ዓለም ሕጊ ይቕረቡ ህዝቢ ትግራይ ብዝመረፁ ሕጋውን ህዝባውን መንግስቲ ይመሓደር ዝብሉን ካልኦትን መልእኽትታት ናብ ዓለም ክነስምዕ ጃንዋሪ 8 ኣብ መላእ ዓለም እንርከብ ተጋሩ በብክፍላት ዓለምና ዘመቹ ሰዓት ወፂና ድምፂ ህዝብና ክነጋውሕ ድሕንነትን ፍትሕን ተጋሩ ኣብ ኢትዮጵያ ምስ ካልኦት ማሕበራት ኮይኑ ይፅውዕ ኣለዎ ካላንደርናን ማዓራሪ ጃንዋሪ 8 ኣብ መላእ ዓለም እንርከብ ተጋሩ ትውልድን ፈተውትን ተጋሩ ኣብ ኣደባባያት እንርከበሎም ሃገራት ወፂና ብሓደ ድምፂ እቶም ድምፆም ዝተዓፈኑ ህዝብና ክነስምዕ ኢና ትግራይ ትዕወት ትግራይ ትስዕር ትግራይ ትስዕር ፈተለቀስ ከም ትሕዚ ሳይንሳዊ መብረካ ውደሎም ውግቡ ስንክለተ ማዕሚታ ብስርትታት ከማር ዕዶም መርኣያ መንነት ወዳብኻ ኣብ ድፍዖም ዓድል ዓልል